سلام كم يتعلق رباط عزب تعرتاوي زينا سبورت النو زينا زور بالكم ميكال حدكم ኣብ ከተማ ሻርማ ሸኽ ግብጺ ክካየድ ኣብ ዝቕኒ ሻምፒዮን ኣፍሪቃ ተሳቲፋ ዝደምቐት ሃገራት ጋንታ ቅድም ብሽክለታ ኤርትራ ጽዋሕ ሩቡዕ ናብ ሃገራ ክትምለስ እያ ኣብ ናይ ሎሚ ዓመት ውድድር ሻምፒዮን ሃገራት ጋንታ ኤርትራ ብ7 ወርቂ 6 ብር ከምኡ ድማ 2 ነሓስ ብምርካብ ርእሲ ኩለን ኣብ ውድድር ዝተሳተፋ ሃገራውያን ጋንታታት ክደምቕ ኪኢላ እያ ዝሓለፈ ሰንበት ኣብ ዝተኻየደ ናይ መዛዘም ውድድር ኣብ ናይ ኤሊት ደቂ ተባዕትዮ ኤርትራዊ ሄኖክ ሙሉእ ብርሃን ብዘደነቕ ኣገባብ ንመወዳድር ተረቲዑ ሻምፒዮን ብምዃን ኤርትራ ወርቂ መዳልያ ምምፁ ዝፍለጥ እዩ ሃገራዊ ፌደሬሽን ቅድም ብሽክለታ ኤርትራ ነዛ መበል 18 ውድድር ሻምፒዮን ኣፍሪቃ 2022 ዝደመቐት ሃገራት ጋንታ ንምቕባል ኣብ ዘካየደ ወግዓዊ ናይ ምቕባል ስነ ስርዓት እታ ጋንታ ኣብ ቀንዲ ጎደናታት ከተማ ኣስመራ ክትዛወር እያ ኣብ ንኡ ዞባ ደቂ ኣምሓራ ብመንጎ 5 ምምሕዳር ከባቢታት ብምኽንያት 8 መጋቢት ክካየድ ዝጸንሐ ስፖርታዊ ውድድራት ተዛዚሙ እቲ ን4 ሰናት ዝተኻየደ ናይ ደቂ ተባዕትዮን ደቂ ኣንስትዮን ውድድር ኩዕሶ እግሪ ንመወዳድር ተንሲዕረን ኣብ መዛዘሚ ዝበፅሓ ካብ ደቂ ተባዕትዮ ማይ ወርቅን መጻሉን ክኾና ከለዋ ኣብቲ ልዑል ምትላስ ዝተራእየ ርሱን ጾታ መጻሉ ካብ ድሕሪ ተበጊሳ ንማይ ወርቂ 2-1 ዝኾነ ውፅኢት ኣሰኒፋ ዝተዳለወላ ኮፓ ክትዓትር ከላ ካብ ደቂ ኣንስትዮ ድማ ምምሕዳር ከባቢ ኣምሁር ኣንጻር መጻሉ ገጢማ ብዓብላሉ ዝኾነ ጾታ 2-0 ተዓዊታ ነታ ዋንጫ ክትዓትራ ኽኢላ ኣብታ ኣጋጣሚ ብማዕርግ ኢንተርናሽናል ዳኛ ፍልጦ ዝተዋህባ ዮሃና ነጋሲ ንምትባዕ ፌደሬሽን ኩዕሶ እግርን ኮሚሽን ስፖርት ንኡ ዞባ ደቂ ኣምሓራን ዋንጫን 1,000 ናቕፋን ወፊዮምላ ኩሎም ተዓወቲ ኣብቲ ዕለት ብዝተፈላለዩ ሓለፍቲ ዝተዳለወሎም ሽልማት ተቐቢሎም ብራታ ዓዘብቲ ነሳዕ ዝተዳለወ ዕለታዊ ዜና ስፖርት ኣብዚ ይፍጸም ምስ ተረፉ ምራትዮ ኤርቲቪ ንሓድጎኩም ቦገነ ግን ሰላም